سلام زي خبركم تهاتلتي بين تبين لهم ربع شمون تلكاتي زي تدالو على توزينات عتيزلكم متسلخو كموتروك سافت مدباتنا نخت كتاتلنا ندعدمكو بغدامنت أرست زينا سراويت فيدرال منغست ኢትዮጵያ ምስ ኤርትራ ብዘዳው በከባቢታት ትግራይ ከዋፈር አብስም ከምስተበጽሐ ተገሊጹ ፕሬዝዳንት ኢሳያስ አፈወርቂ ናብ ኬንያ ምብጻሕ ከካይድ ተበጊሱ ኢትዮጵያ ካብ ቻይና አጽዋር ተሽምት ከምዘላ ተገሊጹ መንቅጥቃት ምድሪ ቱርኪ ቁጥሪ ዝሞቱ ለሊ 9000 በጽሑ ሽልማት ሆሊውድ በዓለይትነት ዝተቆማጠ ይኽትብል ተዋሳይት ዳንኤል ዴድ ዋይለር ከም ዝገለጸትን ካልእን ዝድህስስ መደባት ሒዘልኩም መጽለኹ ሰናይ ናይ ምክትታል ግዜ እንዳተመነኹም ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ብምግባር ናይ ደወል ምልክት ክትጥውቁ ብኽብሪ ይዕድመኩም ሰራዊት ፌደራል መንግስት ኢትዮጵያ ምስ ኤርትራ ብዘዳው ከባቢታት ትግራይ ክዋፈር አብስም ከም ዝተበጽሐ ተገሊጹ ሰራዊት ፌደራል መንግስት ኢትዮጵያ ኣብቲ ምስ ኤርትራ ዘዳው ከባቢታት ትግራይ ክዋፈር አብስም ከም ዝተበጽሐ አቶ ጌታቸው ረዳ ገሊጹ ንሱ ነዚ ዝገለጸ ዝሓለፈ ሰሙን ምስ ቀዳማይ ሚኒስትር ኢትዮጵያ አብይ አሕመድ ድሕሪ ዘካይዶ ናይ ፈለማ ርክብ በ6 ለካቲት ምስ ማዕከናት ዜና ክልል ትግራይ ኣብ ዘካይዶ ጋዜጣዊ ዋዕላዩ በመሰረት ስም ፕሪቶሪያ ኃይልታት ፌደራል መንግስት ኢትዮጵያ ኣብ ዶባት ኤርትራን ትግራይን በመስፋር ጸጥታን ድሕነትን ናይቲ ክልል ክሕሉ ምዃኑ ማረድዩ ነትግባር ናይቲ ስም መስዒቡ ሰራዊት ኤርትራ ካብ ሓያሉ ከባቢታት ትግራይ ይወጽ ምህላው ኳን ተተኣመንም ገና ዝተረፈ ወታደራት ከም ዘሎ መራሒ ናይቲ ንሕወሓት ዝወከለ ጉጅለ ስም ሰላም ዝኾነ አቶ ጌታቸው ሓቢሩ ኃይልታት ኤርትራ በብዝሕ ይወጽ ኳን ተለው ገና ኣብ ገጠራትን ገለ ከባቢታትን ዝተረፉ ንኣሽቱ ኣሃድታት በምህላውን ዝግባእ ኣተኩሮ ክግበረሉ ይግባእ ክብል ኣስሚሩሉ ኣብ ርእሲ እዚ ኣብ ትግራይ ንኹሎም ወገናት ዘሳትፍ ግዚያዊ መሰጋገር መንግስቲ ኣብ ሓጺር እዋን ክምስረት ኣካል ናይቲ ምስ ቀዳማይ ሚኒስትር አብይ አሕመድ ዝተዘተየሉ ነጥብታት ምዃኑ አቶ ጌታቸው ኣብ መግለጺው ጠቂሱም ኣብ ክልተ ሕዳር 2022 ዝተኸተመ ስምዕ ሰላም ፕሪቶሪያ ሲዒቡ ምስ ቀዳማይ ሚኒስትር አብይ ዝተገብረ ርክብ ትግባር ናይቲ ውዕል ዝተገምገመሉ ዝቕጽል መደባት ዝተሓንጸጸሉ ምንባሩ ዘመልከተ አቶ ጌታቸው ግዚያዊ መንግስቲ ትግራይ ናይ ሙቋም መደብ ሓደ ካብ ቀንዲ ነጥብታት ምንባሩ ነጺሩ ሙቋም ግዚያዊ መሰጋገር መንግስቲ ኣካል ናይቲ ስምዕ ዳ ይኹን እምበር ንክልል ትግራይ ዘመሓድር ዘሎ ሕወሓት ንነዊሕ ግዜ ክውጥኖ ዝጸንሐ ምዃኑ ኣብቲ መግለጺ ቀሪቡ ፕሬዝዳንት ኢሳያስ አፈወርቂ ናብ ኬንያ ምብጻሕ ከካይድ ተበጊሱ ፕሬዝዳንት ኢሳያስ አፈወርቂ ፕሬዝዳንት ኬንያ ዊሊያም ሩቶ ብዝገበረሉ ዕድመ ናይ ክልተ መዓልታት ናይ ስራሕ ምብጻሕ ንምክያድ ሎሚ ናብ ኬንያ ተበጊሱ ሚኒስትር ጉዳያት ወጻኢ ዑስማን ሳልሕ ኣማኻሪ ፕሬዝዳንት አቶ የማነ ገብረአውን ሚኒስትር ጉዳያት ወጻኢ ዑስማን ሳልሕ ኣማኻሪ ፕሬዝዳንት አቶ የማነ ገብረአውን ምስኡ ሓቢሮም ተበጊሶም ኣሎም ፕሬዝዳንት ኬንያ ዊሊያም ሩቶ 9 ታሕሳስ 2022 ናብ ኤርትራ ምብጻሕ ኣካይዱ ምንባሩ ዝዝከር እዩ ንመጀመርታ እዋን ናብ ኤርትራ ምብጻሕ ዘካየደ ፕሬዝዳንት ዊሊያም ሩቶ ኣብ ኤርትራ ንክልተ መዓልታት ብምጽናሕ ምስ ፕሬዝዳንት ኢሳያስ አፈወርቂ ብምዝራብ ክልተኣዊ ስምዕ ተፈራሪሞም እቲ 10 ታሕሳስ ዝተኸተመ ክልተኣዊ ስምዕ ኣብ ዞባውን ንግዳውን ጉዳያት ዘተኮረ ሰለስተ ክፋላት زحزዩ ነዚ ንምግባር ዜጋታት ክልቲኦም ሃገራት ካብናብን እተን ሃገራት ኣብ ዝገብሩ መገሻታት በዘይ ቪዛ ክንቀሳቀሱ ዘኽእል ባይታ ክጣጣሕ ከም ዘለዎ ተሰማሚዖም ኬንያን ኤርትራን ኣብ ሕብረት ኣፍሪካ ብመንፈስ ፓን ኣፍሪካኒዝም ብዕቱብ ክትሓበራ ምዃኑን ኣብቲ ዝርብ ሰፊሩ ፕሬዝዳንት ኢሳያስ አፈወርቂ ፕሬዝዳንት ዊሊያም ሩቶን ኣብ ቀርና ኣፍሪካ ሰላምን ጸጥታን ንምሓስ ንምዕባለን ኣብ ዞባዊ ውህደት ብሓባር ክሰርሑ ከም ዝተሰማምዑ ዝዝከር ኮይኑ ኣብ ንግዳዊ ጉዳያት ኣብ ዝምልከት ክልቲአን ሃገራት መሬት በባህረን በአየርን ኣብ ዝግበር ንግዳዊ ርክባት ከጉልብታ ምዃኑን ተፈራሪሞም ኣብ ታሕሳስ 2018 ፕሬዝዳንት ኢሳያስ ኣብ ኬንያ ድሕሪ ምብጽሑ ድሕሪ ሂደት ኣዋርሕካ ኣብ መጋቢት 2019 ኣብ እዋን ኣብ ስልጣን ዝነበረ ፕሬዝዳንት ኬንያታ ናብ ኣስመራ በጺሑ ነይሩ ዝምድና ክልቲአን ሃገራት ኣብ ዝሓለፈ ልዕሊ 30 ዓመታት ክዝሕልን ክመውቕን መጽንሑ ይግለጽ ኣብ ዝቐረበ እዋን ፕሬዝዳንት ኢሳያስ ምስ ኢትዮጵያን ሶማልያን ጸጥታዊ ስምዕ ምፍራሙ ይዝከር از مسكينيا تجمير زلو تصعو دبلوماسياوي مبصح نزي بمتحبار نمسفحن زعلم كخون كم زخلك اي قمتم ኤርትራ አባል ዞባዊ ውድብ ኢጋድ እንተኾነት እኳ ካብ 2007 ጀሚራ ተሳትፎኣ ኣቋሪጻ ጸኒሓያ እቲ ሰራዊት ኤርትራውን ዝተሳተፈሉ ኩናት ትግራይ ሰላማዊ ፍትሕ ኣምርካብ ኣብ ተራ ዝተጻወተት ኬንያ ኣብ ዝሓለፈ ወር ሕዳር ኣኺባ ዓልወት ኣዘዝ ሰራዊት ኢትዮጵያን ሓይልታት ትግራይን ኣንጊዳ መንባራ ይዝከር ኣብ ዝሓለፈ 3 ታሕሳስ ሚኒስትር ጉዳያት ወጻኢ ኤርትራ
عثمان صالح ኣብ ርእሰ ከተማ ናይሮቢ ምስ ፕሬዝደንት ዊልያም ሩቶ ተራኺቡ ነይሩ እዩ። ኢትዮጵያ ካብ ቻይና ኣጽዋርተ ሽምት ከም ዘላ ተገሊጹ። ኢትዮጵያ SH-15 ወይ PCL 181 ዝዓይነቱ ኣብ ዱርዓት መካይን ዝጻዕና መዳፍዓት ዝርከቡ ኣጽዋራት ካብ ቻይና ትሽምት ከም ዘላ ወታደራውያን ምንጭታት ሓቢሮም። ሚሊታሪ ኣፍሪካ ዝተባሃለ መርበብ ዘቕረቦ ጸብጻብ እቲ ሃገር ኣብ ዝቐረበ እዋን ካብ ቻይና ዝሸመተቱ ብውሕዱ 32 መዳፍዓት ንምርኢት ከም ዘቕረበ ኣስሚሩሉ። ሓደ ካብዚ ናይ 155 ሚሜ መዳፍዓት ኣስታት $2 ሚልዮን ከም ዝግመት ዝጠቐሰት መርበብ ሓበሬታ ክሳብ 53 ኪሎሜትር ክውንጨፍ ከም ዝኽእል ኣፍሊጡ። ሰራዊት ቻይና ነዚ ኣብ ዱርዓት መካይን ዝጻዕን ተወንጫፊ መዳፍዕ ካብ 2019 ኣትሒዙ ዓጢቑ ምጽንሑ እቲ መርበብ ብተወሳኺ ነጺሩ። ኣስታት $30 ቢልዮን ናይ ወጻኢ ዕዳ ዘለዋ ኢትዮጵያ እቲ ፍርቁ ካብ ቻይና ዝተለቅሕቶ እያ። ምስ ምውላዕ ኩናት ኣብ ክልል ትግራይ ፈረንሳ ምስ እትርከበን ሃገራት ምዕራብ ዝነበራ ወታደራዊ ምትሕግጋዝ ደስኪሉ ዝርከብ ኢትዮጵያ ናብ ቱርክን ቻይናን ኣቋሚታ ምህላዋ ክግለጽ ጸኒሑ እዩ። እዚ ከምዚ ኢሉ እንከሎ ቀዳማይ ሚኒስትር ኢትዮጵያ አብይ አሕመድ ምስ ህወሓት ስምዕ ድሕሪ ምኽታሙ ዝምድና ኢትዮጵያን ሃገራት ምዕራብን ናብ ንቡር ንምምላስ ዝዓለመ ዑደት ኣብ ሃገራት ኤውሮጳ ይካየዳሉ። ዑደቱ ብ6 ለካቲት በኢጣልያ ዝጀመረ ቀዳማይ ሚኒስትር አብይ አሕመድ ናብ ፈረንሳ ብምቕናዕ ምስ ምጅማር ኩናት ተቋሪጹ ዝጸንሐ ስምዕ ክልቴን ሃገራት ዝሕደሰሉ ተቑሎታት ብዝምልከት ምስ ፕሬዝደንት ኢማኑኤል ማክሮን ክመያየጥ ትጽቢት ይግበረሉ። من قطعات مدري تركي قطري زموتو لعلي 9,000 بصيحو ድሕርቲ ኣብ ደቡባዊ ቱርክን ሰሜናዊ ሶርያን ብሶኒ ክልተ ግዜ ዘጋጠመ ከቢድ ምንቅጥቃጥ ምድሪ ካብ ሞት ዝተረፉ ሰባት ናይ ምርካብ ተስፋ እናመንመነ ይመጽእ ምህላው ተገሊጹ። ዛጊት ልዕሊ 9,000 ሰባት ከም ዝሞቱ ክረጋገጽ እንከሎ እቲ ቁጽሪ ግን ገና ክውስኽ ከም ዝኽእል ምልክታት ኣሎ። ኣብ ቱርኪ 6,957 ከምኡውን ኣብ ሶርያ 932 ሰባት ከም ዝሞቱ ጸብጻባት ይመልክቱ። ማዕከናት ዜና ሶርያ ግን እቲ ኣብቲ ሃገር ዘጋጠመ ሞት ኣስታት 2,500 ከም ዝበጽሐ ይገልጽ። ኣብቲ ኣዝዩ ቀዝሒ ኣብ ዝቕጽለሉ ዘሎ እዋን ሰራሕተኛታት ምድሓን ነፍሲ ኣብ ትሕቲ እቲ ፍርስራስ ምስ ትንፋሶም ንዝህሉ ሰባት ዝረኽብሉ ግዜ ይጽንቀቓሎም። ኣብ ዝፈረሰ ህንጻታት ዝነበሩ ኣዝማድ ግዳያት ኣብ ሓንቲ ናብተን ኣዝየን ዝተሃስያ ከተማታት ቱርኪ መዋሮን ጭዃሮን ሒዞም ናብ ጻዕርታት ህይወት ምድሓን ተጸምቢሮም ኣሎም። ገለ ኣብ ጭንቀት ዘሎ ስድራ ቤታት ድማ ኣብ ገለ ከባቢታት እቲ ህይወት ናይ ምድሓን ምላሽ ንምሃብ ዝግበር ጻዕርታት ነዊሕ ግዜ ከም ዝወሰደ ምግላጽ ይነቕፈሎም። እቲ ናይ መጀመርያ 7.8 ሄክታር ዝዓቐነ ምንቅጥቃጥ ምድሪ ብሶኒ ኣብ ከባቢ ጋዚአንታፕ ዘጋጠመ ኮይኑ ድሕሪ ሒደት ሰዓታት ድማ 7.5 ሄክታር ዝዓቐኑ ያጋጢሙ። ተመራመርቲ ምድሪ እቲ ናይ መጀመርያ ምንቅጥቃጥ ዛጊት ኣብ ቱርኪ ካብ እተመዝገበ እቲ ዝዓበየ ምዃኑ ገሊጾም። ካብቲ ሓደጋ ዝደሓኑ ሰባት እቲ ምንቅጥቃጥ ምድሪ ንኽልተ ደቂቕ ከም ዝቐጸለ ተዛሪቦም ዶ ክብል 2 ደቂቕ ከም ዝወሰደሉ ገሊጾም። እቲ ቀዳማይ ምንቅጥቃጥ ምድሪ 7.5 ሄክታር ዓቐን ከም ዝነበሩ ሓቢሮም። ውድብ ጥዕና ዓለም በቲ ኣብ ሶርያን ቱርክን ዘጋጠመ ምንቅጥቃጥ ምድሪ ቁጽሪ ሙታት ክውስኽ ከም ዝኽእል ኣጠንቂቑሎ። ሽልማት ሆሊውድ ብዓሌትነት ዝተቆማጠዩ ክትብል ተዋሳኢት ዳኒኤል ዴድዋይለር ገሊጻ። ኣሜሪካዊት ውሪት ተዋሳኢት ዳኒኤል ዴድዋይለር ኣብ ናይ ሎሚ ዓመት ሽልማት ኦስካር ዋላ ሓንቲ ጸላም ተዋሳኢት ንሽልማት ከም ዘይተሓጽየት ብምግላጽ ሆሊውድን ብዓሌትነት ዝተቆማጠ ከም ዝኾነ ገሊጻ። ዳኒኤል ዴድዋይለር በታ ኣብታ ቲል ዘርእስታ ድራማ ዝተላበሰቶ ገጸ ባህርን ዘርአየቶ ናይ ሙሳ ብቕዓትን ንሽልማት ኦስካር ክትሕጸ ከም ትኽእል ናይ ብዙሓት ግምት እዩ ነይሩ። ብዘይካ ጸላም ተዋሳኢት ቪኦላ ዴቪስ እውን ንሽልማት ክትሕጸ ግምት ነይሩ። እንተኾነ ክልቴን ኣብ ዝርዝር ሕጽያት ሽልማት ኦስካር ኣያተዋን። ዳኒኤል ዴድዋይለር ኣብ ኣሜሪካ ብዝተፈላለየ ጽላታት ዓሌትነት ገኒኑ ከም ዝረአ ተዛሪባ። ነሳ ኣብታ ቲል ዘርእስታ ድራማ ንኣዲኡ ናይቲ እምነት ቲል ዝተባሃለ ወዲ 14 ዓመት ጸሊም ወኪላ ተዋሲያ። እምነት ቲል ኣብ 1955 ኣብ ሚሲሲፒ ንሓንቲ ጻዕዳ ሰበይቲ ፋጺኻላ ተባሂሉ ኣብ ቤት ፍርዲ ዝተኸሰሰ ቆልዓዩ። ብተመሳሳሊ ኣብ ዝርዝር ሓጋዚ ተዋሳኢት ብምቕራብ ኣዘራራቢ ዝኾነት ዊልያምስ እውን ኣብ ዝርዝር ሕጽያት ኣፍልጡ ተዋሂብዋሎም። ሎም ዓመት ኣብ ዝርዝር ሕጽያት ብሉጽ ተዋሳኢት ዝኣተወ ዋላ ሓደ ጸሊም የልቦን። አንጀላ ባስተን ብሪያን አይሪ ሄንሪን ግና ኣብ ምድብ ሓገዝቲ ተዋሳእቲ ይወዳደሩሎም። ተዓወቲ ኣብ ዝመጽእ 12 መጋቢት ዕላዊ ክገብሩ እዮም።
زي خبركم تخطاتلتي بين تي في نلو مزبلنا يوم سندونا أبزو دينا لنا مسانا سلت سنحكم بلبنا مسجن ببزلخمو سلام.